ሰላም ከመይ ኣለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም። ሰላም ከመይ ኣለኹም ክቡራት ተኸታተልትና ንሎሚ እውን ከም ትልሙድ ሓድሽ ሓበሬታ ኢና ሒዝናልኩም ቀሪብና ዘለና ትማል ምሸት ሰማዕናዮ ሓደ መደንገጺ ዜና ኣሎ ንሱ እውን ሜሪ ሓፍትና ብሞት ከም ዝተፈለየትና እዩ ተሓበሬታ እንዳወፀ ጸኒሑ ማለት እዩ ብጣዕሚ ዝሕዝን ሜሪ ሓንቲ መንእሰይ ኤርትራዊት እያ ኣብ ኤውሮፓ ብፍላይ ድማ ኣብ ሆላንድ ትነብር ዝነበረት እያ ኣብ ማሕበራዊ ሚድያ ብፍላይ ድማ ኣብ ቲክቶክ ንጡፍ ተሳትፎ ዝነበራን ብዙሓት ተኸታተልቲ ዝነበረውን እያ ማለት እዩ ንፍዕቲ ሰራሕተኛ ከም ዝነበረት እውን ብፍላይ ድማ ኣብ ስራሕቲ ሜክኣፕ መሸጣ ጽቁሪ ከምኡውን ኣብ ፋሽን ትሰርሕ ዝነበረት ጓልያ ማለት እዩ ስፖርት ክትሰርሕ ከላ ዘርኢ ቪድዮታት ትልጥፍ ነይራ ኣብ ዝተፈላለዩ ሃገራት እንዳተዘናግዐት ጽቡቕ ናብራ ትነብር ከም ዝነበረት ዘርኢ ስእልታት ኣብ ቲክቶክ ትልጥፍ ነይራ ዝሓፍትና ንሰባት ኣጆኹም ተስፋይ ትቑረጹ እንዳበለት ሞራል ትብን ተተባብዕን ዝነበረት ሰብ እያ እሞ ሕጂ ሓፍትና ሜሪ ካብ ቲክቶክ ጠፊኣ ካብ ዓለም ተፈልያላ ማለት እዩ ክቡራት ኣሕዋትና ግን ድማ ብዙሕ ሰብ ዘይነጽረሉ ሓደ ነገር ኣሎ ንሱ ድማ ሞት ሜሪ እንታይ እዩ ዝብል እዩ ሞት ሜሪ ብግልጺ ኣይተፈለጠን ግን ድማ ነብሳ ኣጥፊኣ ባዕላ እዩ ዝበሃል ዘሎ ግን ድማ እዛ ሕጉስትን ሰሓቒትን መዘናግዒትን ዝነበረት ሓፍትና ሜሪ ብኸመይ ነብሳ ክተጥፍእ ክኢላ ዝብል ብዙሓት ሰባት ዘይተመለሰሎም ሕቶሎ ማለት እዩ ሎሚ ኣብዛ ቪድዮ እዚኣ ብኸመይ ነብሳ ክተጥፍእ በቂዓ ቅድሚ ሞታ ክንታይ ዓይነት ዝመስል ናብራ ነይርዋ ብኸመይ እያ ትናበር ነይራ ሕጂ ኸ ሬስኣ ኣብ ከመይ ኩነታት ኣሎ ንዝብል ኩሉ ብዝርዝር ሓበሬታ ናባኹም ክነቕርብ ማለት እዩ ክሳብ መወዳእታ ሓቢርኩና ጽንሑ ነዛ ቻናል ሓድሽ እንተኾይንኩም ሳብስክራይብ ነዛ ቪድዮ ድማ ላይክ በምግባር ኣበረታትዑና ናብታ ናይ ሎሚ ትሕዝቶና ከሰጋግረኩም እምባርከስ ክቡራት ተኸታተልትና ሜሪ ሓፍትና ዘይፈልጣ የለን ምክንያቱ ኣብ ቲክቶክ ብዙሓት ሰዓብትን ብዙሕ ቪድዮን እትለቅቕ ብጣዕሚ ህወብቲ ዝነበረት ጓልያ ሜሪ ሓንቲ መንእሰይ ኤርትራዊት ኮይና ኣብ ኤውሮፓ ብፍላይ ድማ ኣብ ሆላንድ ከም ትነብር ዝነበረት እያ ዝረበላ ማለት እዩ ኣብ ማሕበራዊ ሚድያ ብፍላይ ድማ ኣብ ቲክቶክ ንጡፍ ተሳትፎ ዝነበራን ብዙሓት ተኸታተልቲ ዝነበርዋን እያ ማለት እዩ ንፍዕቲ ሰራሕተኛ ከም ዝነበረት ብፍላይ ኣብ ስራሕቲ ሜክኣፕ መሸጣ ፀጉሪ ከምኡውን ፋሽን ትሰርሕ ነይራ ስፖርት ክትሰርሕ ከላ ዘርኢ ቪድዮታት እውን ኣብ ቲክቶክ ትልጥፍ ነይራ ኣብ ዝተፈላለዩ ሃገራት እትዘናጋዕን ጽቡቕ ናብራ ትነብር ከም ዝነበረትን ዘርኢ ስእልታት ትልጥፍ ነይራ ንሰባት ኣጆኹም ተስፋይ ትቑረጹ እንዳበለት ሞራል ትብን ተተባብዕን ዝነበረት ሰብ እያ እዚ ሞት እዚ ነቶም ኣብ ማሕበራዊ ሚድያ ዝፈልጥዋ ሰባት ዓብዪ ድንጋፀን ስምባደን ይፈጢሩሎም ምክንያቱ ሜሪ ኣብ ማሕበራዊ ሚድያ ክትርአ ኮላ ኩሉ ነገር ዝተማልአላ ሕጉስቲ ድልድልቲ ንሰባት እትምዕድያ ትመስል ነይራ ማንም ሰብ ብውሽጣ ጭንቀት ሳቀ ከም ዝነበረት ዝፈልጥ ሰብ ኣይነበረን እዚ ድማ ሰብ ኣብ ማሕበራዊ ሚድያ ዘርኡን እቲ ሓቀኛ ውሽጣዊ ህይወቱን ዝፈላለ ምዃኑ እዩ ዘርኢ ማለት እዩ ብሓጺሩ ሜሪ ብደገ ክትርአ ከላ ድሙቕትን ንፍዕትን ብውሽጣ ግን ዘይተነገረ ዓብዪ ቃንዛ ዝነበራ መንእሰይ ከም ዝነበረት እዩ ዘርድአካ ማለት እዩ ብጣዕሚ ዝሕዝን ሰባት ኣብ ቲክቶክ ኢንስታግራም ወይ ካልእ ሚድያ ክረአዩ ከለዉ ሕጉሳት ሃብታማት ስፖርተኛታት ወይ ድማ ዕዉታት ይመስሉ እዮም ግን እቲ ብውሽጢ ዘሕልፍዎ ዘለዉ ጭንቀት ፀገምን ተስፋ መቁራጽን ማንም ሰብ ኣይፈልጦን እዩ እዛ ሓፍትና እውን ብደገ ክትርአ ከላ ንፍዕትን ሕጉስትን ትመስል ነይራ ማለት እዩ ግን ኣብ ውሽጢ ዓብዪ ቃንዛ ከም ዝነበራ እዩ ዘርድአካ እስክሳብ ህይወታ ባዕላ ክትጥፋእ ዘኽእላ ዓይነት ጭንቀት ነይርዋ ማለት እዩ ብጣዕሚ እዩ ዘሕዝን ሜሪ ሓፍትና ብጣዕሚ ትምዕድ ነይራ ንብዙሓት መንእሰያት ናብ ዓወት ኣብፂሓ እያ ነብሰን ክሕልያ ጌራ እያ ብዙሓት ኣሕዋትና ማለት እዩ ካብቲ ናይ ጭንቀት ሃዋህው ወፂአን ናብ ጽቡቕ ናብራ ክመርሓ ጌራ እያ ግን ድማ ኣብ ዓለም ሰብ ክስሕቕ ክዘልል ወይ ድማ ክሽለም ስለ ዝረኣናዮ ጥራሕ ፀገም የብሉን ማለት ኣይኮነን ስለዚ ንሰባት ብናይ ደገ መልክዖም ወይ ድማ ብናይ ማሕበራዊ ሚድያ ምንቅስቓሶም ርኢና ክንፈርዶም ከም ዘይብልና ኢና ክንሕብር ንደሊ ማለት እዩ ጭንቀት ወይ ድማ ዲፕሬሽን ንዝኾነ ሰብ ክጋጥሞ ከም ዝኽእልን ሓደ ሰብ ክጭነቕ ከሎ ድማ ሓገዝ ክሓትት ወይ ድማ ክዛረብ ከም ዘለዎ ኢና ክንዘኻኽር ንደሊ በዚ ኣጋጣሚ እዚ ናይ ሜሪ ሓፍትና ምስኡ ዝተኣሳሰረ ስለ ዝኾነ ጭንቀት ነይርዋ ዲፕሬሽን ነይርዋ ካልኦት ሕማማት እውን ነይሮማ ማሕበራዊ ሚድያ እንዳወፀት ዋላ እኳ ሕጉስትን ተመሰለት ግን ድማ ብጣዕሚ
ጭንቀት ከም ዝነበራ ብቀረባ ዝፈልጥዋ ሰባት ይዛረቡ ማለት እዩ በዛ አጋጣሚ እዚ ብጣዕሚ ኣብ ማሕበራዊ ሚድያ ብፍላይ ኣብ ቲክቶክ ዝበሃል ማሕበራዊ ሚድያ ብዙሓት ሰባት እንዳጠፍኡና እዮም ዝኸዱ ዘለዉ እንዳወፁ ላይቭ ይሕነቁ ኣለዉ ነብሶም የጥፍእዋ ኣለዉ ተስታውሱ ኢኹም ቅድሚ ሕጂ ሃብቶም ዝበሃል ሓውና ነፍሱ ኣብ ላይቭ ኣጥፊእዋ እዩ ማለት እዩ ሬስኡ ካብ ኣዲስ ኣበባ ናብ ኤርትራ ከይዱ ኣብ ኤርትራ ስርዓተ ቀብሮ ከም ዝተፈጸመ ንዝክሪና ማለት እዩ ብዙሓት ከም ዘለዉ ስለዚ ኣብ ማሕበራዊ ሚድያ ዝመጽእ ስነ-እምራዊ ጭንቀት ዘእቲ እንተኮይኑ ዲፕሬሽን ዘእቲ እንተኮይኑ ነቲ ማሕበራዊ ሚድያ ምሕዳግ እውን ይከኣል እዩ ከም መማረጽ ማለት እዩ እዚ ሓፍታውን ብደገ ክትረአ ከላ ንፍዕትን ሕጉስን ትመስል ነይራ እያ ኩላትና ከም እንፈልጣት ምዕደና ተምህረና ነይራ እያ ብጣዕሚ ንከታተላ ነይርና ኢና ማለት እዩ ግን ኣብ ውሽጣ ዝሓበአቶ ዓብዪ ቃንዛ ነይርዋ እንታይ እዩ ብኸመይ መፂት ቃንዛ ብዘይገድስ ብስድራ ቤት ይኹን ብፍቕሪ ፍቕራዊ ህይወት ብካልኦት ናይ ኢኮኖሚ ፀገማት ጭንቀት ዝመፀሎም መንገድታት ኣለዉ ብኦም መፂዋ ክኸውን ይኽእል ግን ድማ ምስ ሰብ ክትረዳዳ ምስ ሰብ ክትመያየጥ እንዳተገባ ንሳ ግን ነብሳ ባዕላ ብኢዳ ጥፊኣታላ ማለት እዩ ብጣዕሚ ዝሕፍር ንሰባት ድማ ኣይትፍረዱ ንብል ዘለና ነዚ እዩ ምክንያቱ ሓቀኛ ህይወትን ማሕበራዊ ሚድያን ይፈላለዩ እቶም ኣብ ማሕበራዊ ሚድያ ህይወቶም ብግልጽ ንሰባት ዘርእዩ ሰባት ኣብ ሓቀኛ ህይወቶም ከምኡ ዝነብሩ ከይመስለኩም ኣብ ማሕበራዊ ሚድያ ሕጉሳት ኮይኖም መሲሎም ዝረኣዩ ዘለዉ ሰባት ኣብ ሓቀኛ ህይወቶም ከምኡ ኣይኮነን ንይምስላ ዓይነት ናብራ ዝነብሩ እምበር ከምዚ ሓቀኛ ህይወቶም ብዙሕ ዝሕጉስ ኣይኮነን ማለት እዩ መብዛሕትኦም ከምኡ እዩ በቃ ማሕበራዊ ሚድያ ኮፍ ኢሎም ይውዕሉ እቲ ሓቀኛ ህይወቶም ይርስዕዎ በቃ ኣብ ቲክቶክ ኣብ ፌስቡክ ይኸውን ናብሮኦም ማለት እዩ ስለዚ እዚ ሓፍትና እውን ከምዚ ገጢምዋ ዘሎ መወዳእታ እውን ነብሳ ባዕላ ክተጥፍኣ ክኢላ ማለት እዩ ብጣዕሚ ዝሕዝን ግን እዛ ጓል እንታይ እዩ ኢሎም ብዙሓት ሰባት ይፅሕፉ ኣለዉ እንታይ እዩ መቕተልያ እንታይ እዩ ንኸመይ ክተጥፍእ ክኢላ ፍቕራዊ ህይወታ ድዩ ከምዚ ድዩ እንዳበሉ ይዛረበሉ ግን እቲ ሓቂ ብጭንቀት ዝመፀ ከም ዝኾነ እዩ ዝዛረቡ ዘለዉ ዓበይቲ ሚድያታት ይኹኑ ዋላ እቲ ሓቂ ንሱ ከም ዝኾነ እዩ ናይ ሎም ቪድዮና ሞት ናይ ዛ መንእሰይ ምክንያት ብምግባር ሰባት ካብቲ ናይ ማሕበራዊ ሚድያ ናብራ ወፂኦም ነንሕድዶም ክትሓላለዩን ሰብ ብውሽጡ ዝስከሞ ዘሎ ፀገም ክንርዳእ ከም ዝግባእ ክንዛረብ ኢና ንደሊ ብፍላይ ድማ ማሕበራዊ ሚድያ ቲክቶክ ህይወቶም ገይሮም ዝነብሩ ሰባት ኣለዉ እዚ ጌጋ እዩ እሱ ከም ኣማራጺ ኣታዊ ምንጪ ኮይኑ ከገልግለካ ይኽእል እምበር ህይወት ኣይኮነን እሱ ሰባት ከመኻዮም ፈጢሮሞ መዘናግዒ ኢሎም እዮም ድማ ኣብ ስራሕ ውዒሉ ሰብ ደኺሙ ንዑ ክዘናጋዕ ዝኽእል እምበር ንዑ ከም ህይወትካ ቀንዲ ተዋሳኢ ጌርካ ምውሳድ ብጣዕሚ ሓደጋ ስለ ዘለዎ ከምዚ ክትገብሩ የብልኩምን ኢና ክንብል ነዛ ቪድዮ እዚኣ ሰሪሕና ዘለና ማለት እዩ ክቡራት ተኸታተልትና ሕጂ እውን ብዛዕባ ጭንቀት ብዛዕባ ማሕበራዊ ሚድያ ብደንቢ ክትርድኡሉ ዝግባኣኩም ንዝኾነ ሰብ ከጋጥሞ ከም ዝኽእል ፍሉጥ እዩ ሓደ ሰብ ክጭነቕ ከሎ ሓገዝ ክሓትት ወይ ድማ ምስ ሰባት ሓሳቡ ክመያየጥ ጭንቀቱ ንሰባት ክካፍል ከም ዘለዎ ኢና ክነርድአኩም ነዛ ቪድዮ ሰሪሕና ማለት እዩ ከምኡውን ምስ ስድራ ቤትካ መምያጥ ምስ ስድራ ቤትካ ብዙሕ ግዜ ምሕላፍ ምስ ደቅኻ ይኹን ምስ ሰበይትካ ይኹን ምስ ኣሕዋትካ ይኹን ብዙሕ ግዜ ክትሕልፍ ከለኻ ካብዚ ደባት እዚ ካብዚ ጭንቀት እዚ ክትወፅእ ትኽእል ኢኻ ማለት እዩ ስለዚ ሰባት ኣብ ቲክቶክ ኢንስታግራም ወይ ካልእ ሚድያ ሪኢኻዮም ከምኦም ተዘይኮንኩ ከምዚ ክኸውን እየ ስፖርተኛታት እዚኦም ሃብታማት እዚኦም እንዳበልካ ንዓ ኣይትተዓሸሞ በዛ ኣጋጣሚ እዚ ንስድራ ቤታት ሜሪ ፅንዓት ይሃቦም ንብል ሓፍትና ሜሪ ግን ብጭንቀት ከም ዝሞተት ነብሳ ከም ዘጥፍአት ኣብ ኣውሮፓ ኣብ ዝማዕበል ሃገር እንዳነበርካ ነብስኻ ምጥፋእ ብጣዕሚ ሓደጋ ብጣዕሚ ክንደየናይ ተጎዲኣ ከም ዝነበረ ተዛሓፍትና እዩ ዘርኢ እሞ በዛ ኣጋጣሚ እዚ ካብ ጭንቀት ነፃ ኮይልኩም ኣብ ስራሕኩም ክተተኩሩ በጃኹም ኣብ ማሕበራዊ ሚድያ ግዜኹም ብዙሕ ኣይተጥፍኡ እንዳበልና ክንምዕድ እንደሊ ማለት እዩ ክሳብ መወዳእታ ሓቢርኩምና ስለፀናሕኩም ብጣዕሚ ኢና ነመስግን ክሳብ ብካልእ ትሕዝቶ ንራኸብ ሰናይ ቅነ